ሕሱር ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 31 ጥቅምቲ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣምባሳደር ፍስሓጽዮን ጴጥሮስ ኣብ ሽወደን ምስ ሓለፍቲ ሃገራውያን ውዳበታት ዘትዮም። ቤት ጽሕፈት ሕርሻ ንኡስ ዞባ ተሰነይ ንምምስራሕ ምቁር ድንሽን ቀጠልያ ባናናን ዝምልከት ስልጠና ሂቡ። ኣብ ምምሕዳር ከባቢ ፋንኮ ኣብ ሃገራዊ መርመራ ሻምናይ ክፍሊ ብሉጽ ነጥቢ ዘምጽኡ ተምሃሮ ተሸሊሞም። ኣብ ዜናታት ወጻኢ፣ ኣብ ስጳኛ ብሓደጋ ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ወሪዱ። ሰሜን ኮርያ ኣህጉር ሰገር ክኸውን ከም ዝኽእል ዝተገመተ ባላስቲክ ሚሳይል ፈቲና። ብደረጃ ዓለም ምስ ክቱር ዋዒ ዝተኣሳሰረ መጠን ሞትን ሕማማትን ብናህሪ ይውስኽ ኣሎ። ዝርዝር ዜና። ኣምባሳደር ፍስሓጽዮን ጴጥሮስ ኣብ ሽወደን ምስ ሓለፍቲ ሃገራውያን ውዳበታት ክዝቲ እንከሎ፣ ንኤርትራውያን ነበርቲ ዴንማርክ ድማ ኣብ ምሕያል ውዳበታትን መምርሒታትን ቆንስላዊ ኣገልግሎታትን ዘተኮረ ሰሚናር ተኻይዱ። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ዮናስ ኣብርሃም ከቕርቦ እዩ። ተንቀሳቓሲ ኣምባሳደር ኤርትራ ኣብ ሽወደን ኣምባሳደር ፍስሃጽዮን ጴጥሮስ ምስ ኤርትራውያን ሓለፍቲ ሃገራውያን ውዳቤታት ኣብ ሽወደን ኣብ ኣገዳስነት ምሕያልን ምስፋሕን ውዳቤታቶም፣ ምኹስኳስ ብቑዕ ሃገራዊ መንእሰይ፣ ከምኡውን ኣብ ህሉው ኩነታት ሃገርን ገስጋስ ልምዓታዊ መደባትን ዘተኮረ ዘተ ኣካይዱ። ኣብቲ ሓለፍትን ወከልትን ዝተፈላለያ ውዳቤታትን ማሕበረ ኮማትን ዝተሳተፍዎ ርክብ፣ ኣምባሳደር ፍስሃጽዮን ውዳቤ ሕመረት ዓወት ከም ዝኾነ ብምጥቃስ፣ ኤርትራውያን ነበርቲ ሽወደን ንጸንሐ ውዳቤታቶም ብምስፋሕን ድርዒ ብምውሳኽን ተጻብኦታት ብምፍሻል ሃገራዊ መደባት ንምስማር መኸተኦም ከሐይሉ ኣዘኻኺሩ። ኣምባሳደር ፍስሃጽዮን ኣብ መወዳእታ፣ ንህሉው ኩነታት ዞባናን ዓለምን፣ ከምኡውን ኣብ ዞባና ሰላምን ርግኣትን ንኽሰፍን ኤርትራ ትገብሮ ዘላ ምቕሉል ኣበርክቶ ዝምልከት መብርሂ ሂቡ። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድን ሓላፊ ቆንስላዊ ጉዳያት ኣቶ የማነ ገብረኪዳንን ኣብ ምሕያል ውዳቤታት ራብዓይ ግንባርን መምርሒታት ቆንስላዊ ኣገልግሎታትን ዘተኮረ ሰፊሕ ህዝባዊ ሰሚናር ንነበርቲ ዴንማርክ ኣካይዶም። ኣብቲ ብ26ን 27ን ጥቅምቲ ኣብ ከተማታት ኮፐንሃገንን ኣርሆስን ዝተኻየደ ሰሚናር፣ ኣቶ መሓመድ ዓሊ፣ ምሕያል ራብዓይ ግንባር ብኣውርኡ ምሕያል ተራን ተሳትፎን ኤርትራዊ ዲያስፖራ ኣብ መኸተን ልምዓትን ከም ዝኾነ ብምሕባር፣ ኤርትራውያን ነበርቲ ዴንማርክ ኣብ ዝሓለፈ ዓመታት ንዘርኣይዎ ዕዙዝ ተሳትፎ ብምምጓስ ክዕቅብዎ ኣዘኻኺሩ። ኣቶ የማነ ገብረኪዳን ብወገኑ፣ ንመምርሒታት ስሉጥ ቆንስላዊ ኣገልግሎትን ኣተገባብርኦምን ዝምልከት መብርሂ ሂቡ። ተሳተፍቲ ብግደኦም ብሓድነትን ስኒትን ንዓወት ዝትለሙ መደባት ክሰርሑ ዘለዎም ቅሩብነት ኣረጋጊጾም። ናብ ካልእ ዜና ምስ ንሰግር፣ ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ምምስራሕ ምቁር ድንሽን ቀጠልያ ባናና ዝምልከት ብግብሪ ዝተሰነየ ስልጠና ካብ ሓሙሽተ ምምሕዳራት ከባቢ ንዝተዋጽኣ ኣዴታት ሂቡ። ሓላፊት ቤት ጽሕፈት መንእሰይ ለምለም ዘርኣይ ኣብ ዝሃበቶ ሓበሬታ፣ ቀንዲ ዕላማ ናይቲ ብ24 ጥቅምቲ ዝተዋህበ ስልጠና መኣዛዊ መግብታት ንምምስራሕን ቁጠባዊ ኣታዊታት ንምድንፋዕን ከም ዝኾነ ብምግላጽ፣ ሰልጠንቲ ብግቡእ ክረብሓሉ ተላብያ። ኣብቲ ስልጠና ምቁር ድንሽን ብማዕድናትን ቫይታሚናትን ሃብታም ኣብ ርእሲ ምዃኑ፣ ብዝተፈላለየ ኣገባባት ክዳሎ ከም ዝኽእል ነቲ ስልጠና ካብ ዝሃባ ሓላፊት ዕቤት ናብራ ኣብቲ ንኡስ ዞባ ወይዘሮ ሳሌም ቢንያም ገሊጻ። ተሓጋጋዚት ዕቤት ናብራ ዞባ ጋሽ ባርካ ወይዘሮ ፍዮሪ መሓመድ ብግዲኣ፣ ሰልጠንቲ ንዝቐሰምኦ ትምህርቲ ብስራሕ ከማዕብልኦን ናብ ካልኦት ከመሓላልፍኦን ተላብያ። ተሳተፍቲ ኣብ ዝሃብኦ ርእይቶ፣ እቲ ስልጠና ምስ ምቁር ድንሽን ረብሓታቱን ክላለያ ከም ዝሓገዘን ብምግላጽ፣ ቀጻልነት ክህልዎ ተማሕጺነን። ካብ ንኡስ ዞባ ተሰነይ ከይወጻና፣ ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮ ትርከብ ቤት ትምህርቲ ኣልዓውዳ ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2023-2024 ብሉጽ ነጥቢ ንዘምጽኡ ተምሃሮ ኣሸሊማ። ኣብቲ ሃገራዊ መርመራ ካብ ዝተሳተፉ 154 ተምሃሮ፣ 18 ደቂ ኣንስትዮ ዝርከብዎም 133 ተምሃሮ ክሓልፉ ከለዉ፣ ካብዚኦም ልዑል ነጥቢ ዘምጽኡ ሸውዓተ እዮም ተሸሊሞም። ርእሰ መምህር መባእታ ማእከላይን ካልኣይን ደረጃ ቤት ትምህርቲ ኣልዓውዳ መምህር ዓሊ ዑመር ኣብ ዝሃቦ ሓበሬታ፣ ዝተመዝገበ ውጽኢት ፍረ ሓያል ጻዕሪ መምሃራን፣ ወለድን ተምሃሮን ከም ዝኾነ ብምጥቃስ፣ ኣብ መጻኢ ካብዚ ንላዕሊ ንምምዝጋብ ብውህደት ከም ዝስራሕ ገሊጾም። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ነቶም ንፉዓት ተምሃሮ ንምትብባዕ ንዝተወስደ ተበግሶ ብምውጋስ፣ ዝያዳ ተወዳደርትን ብሉጻትን ንክኾኑ ወለድን መምሃራንን ሓያል ጻዕሪ ክገብሩ ተማሕጺኑ። ኣብ መወዳእታ፣ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ዝተመዝገበ ውጽኢት ዝምስገን ምዃኑ ብምሕባር፣ ካብዚ ንላዕሊ ክብ ንኽብል ተራ ሕብረተሰብ ክዓዝዝ ኣዘኻኺሩ። ሃገራዊ ሽማግለ ኤርትራውያን ኣብ ጀርመን ብ26 ጥቅምቲ ኣብ ከተማ ፍራንክፈርት ታሽዓይ ኣኼብኡ ኣቃኒዑ። ኣብዚ ሓለፍቲ ኣብ ከተማታት ዝነጥፋ ሃገራዊ ሽማግለታትን ኣባላት ሚሽን ኤርትራ ኣብ ጀርመንን ዝተሳትፎ ኣኼባ፣ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ንህሉው ኩነታት ሃገርናን ጎደቦን ዓለምን ዝምልከት መብርሂ ድሕሪ ምሃብ፣ ሃገራዊ ሽማግለ ኣብ ልምዓታዊ መደባት ሃገር ዘለዎ ተሳትፎ ከረጋግጽ፣ ከምኡ እውን ሃገራውያን ውዳበታትን ኤርትራዊ ኮምን ብምሕያል ብቕዓቱ ንምብራኽ ብቐጻሊ ክስራሕ ኣዘኻኺሩ። ፈጻሚት ሽማግለ ኣብ ዘቕረበቶ ጸብጻብ፣ ኣብ ቀዳማይ መንፈቕ ናይ 2024 ዝተዓመ መደባት ብመንጽር ዝተራእየ ምዕባለታትን ዝነበረ ብድሆታትን ኣብሪሃ። ኣብ ምሕያል ዝምድናታት ምስ ብደረጃ ከተማታት ዝነጥፋ ሃገራውያን ሽማግለታትን ካልኦት መሻርኽትን ንዝተዓመ ንጥፈታት ዝምልከት መብርሂ እውን ቀሪቡ። ብዘይካዚ ዘሎ ድኽመት፣ ይቕሬታ፣ ብዘይካዚ ዘሎ ድኻማት ንምፍዋስ ሓይልታት ዕማም ቆይመን ስርሐን የሰላስላ ከም ዘለዋ ተሓቢሩ። ተሳተፍቲ ብወገኖም ኣብ ኩሉ ንጥፈታት ዘሎ ሃጓፋት ንምምሕያሽ ዝሕግዝ ሓሳባት ኣፍሲሶም። ኣብ መወዳእታ ድማ ን2025 ተታሒዙ ዘሎ መደባት ብዕምቆት ድሕሪ ምርኣይ፣ ብኣድማዕነት ንምትግባሩ ብሓያል ወንን ተወፋይነትን ከም ዝሰርሑ ኣረጋጊጾም። ተምሃሮ መንእስያት ተወዳደርትን ዕዉታትን ንክኾኑ ኣብ ምብራህ ንቕሓቶም ዝሕግዝ ኣስተምህሮ ብ24 ጥቅምቲ ኣብ ከተማ ሰንዓፈ ተዋሂቡ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ንተምሃሮ ካልኣይ ደረጃ ቤት ትምህርቲ ሶይራ ኣብ ዘካየዶ ሰሚናር፣ ብዛዕባ ካብ 1940ታት ክሳብ 1950ታት ዝነበረ ፖለቲካዊ ቃልሲ፣ ካብ 1961 ክሳብ 1991 ዝነበረ ዕጥቃዊ ቃልሲ፣ ከምኡ እውን ድሕሪ ናጽነት ልኡላውነት ሃገር ንምውሓስን ቁጠባዊ ዕቤት ንምርግጋጽን ዝተሓልፈ መኸተ፣ ብድሆታቱን ውጽኢቱን ዝምልከት ሰፊሕ መብርሂ ኣቕሪቡ። መድረኽ ክንዲ ዝተለወጠ ይለወጥ፣ ብቕዓትናን እነውሕሰሉን ዓወትና ነረጋግጸሉን ኣብ መንእሰይ ብንገብሮ ወፍሪ እዩ ዝበለ ኣቶ ግርማይ፣ ብኹልንትኑ ብቑዕ ኮይኑ ሓባራዊ ዕላማን ጥቕምን ዘገድሶ፣ ከምኡ እውን ብጉዳይ ሃገርን ህዝብን ዝሓስብን ብመንነቱ ዝሕበንን ንጡፍ ወራሲ ሕድሪ መንእሰይ ምህናጽ ካብ ቀንዲ ዕላማታት ሃገራዊ ማሕበር መንእሰያትን ተምሃሮን ከም ዝኾነ ኣስሚሩሉ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ተኽለ መብራህቱ ብወገኑ፣ መንእሰያት ተምሃሮ ብህዝብን መንግስትን ዝትግበር ዘሎ ሃገራዊ ወፍሪ መጻኢኦም ዘውሕስ ምዃኑ ተገንዚቦም፣ ብትምህርትን ሞያን ክስጉሙ፣ መንነቶምን ክብርታት ሕብረተሰቡን ዓቂቦም ድማ ንብሩህ መጻኢ ክጽዕቱ ጸዊዖም። ተሳተፍቲ ብወገኖም እናነቕሐ ዝኸይድ ፍልጠት ዘቕስም ሰሚናር ቀጻልነት ክህልዎ፣ ኣብ ከተማ ሰንዓፈ ማእከል መዘናግዒ መንእሰያት ክህነጽ፣ ከምኡ እውን ኣብ ከተማ ሰንዓፈ ትርከብ ቤት ንባብ ሃማመተኤ እትምዕብለሉ እትዓብየሉን ኩነታት ክፍጠር ዝብል ርእይቶታት ሂቦም። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናድኦ ሬድዮ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ስጳኛ ኣብ ዝሓለፈ 30 ዓመታት ካብ ዝተኸስተ ዝሓየለ ምዃኑ ዝተገልጸ ሓደጋ ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊድ ኣስታት 100 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ኣብ ትሕተ ቅርጺ መጓዓዝያ ምድሪ ከቢድ ዕንወት ብምውራዱ፣ ካብን ናብን ከተማታት ማድሪድን ባርሴሎናን ዝካየድ መጓዓዝያ ባቡር ንግዜኡ ከም ተቋረጸ ተፈሊጡ። ኣብ ልዕሊ መንበሪ ኣባይትን ትካላትን ብቐሊሉ ዘይግመት ክሳራታት ከም ዝወረደ ዝጠቐሱ ጸብጻባት፣ ኣሽሓት ነበርቲ ብዘይመጽለሊ ከም ዝተረፉ ሓቢሮም። በቲ ዕልቕልቕ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ዝኣወጀ መንግስቲ ስጳኛ፣ ግዳያት ንምርዳእ ኣህጉራዊ ደገፍ ሓቲቱ ኣሎ። ድሮ እውን ኤውሮጳዊ ሕብረት ኣድላይ ደገፍ ንምልኣኽ ድልውነቱ ኣረጋጊጹ ኣሎ። ሰሜን ኮርያ ናብ ሎሚ 31 ጥቅምቲ ኣብ ዘውግሕ ለይቲ ኣህጉር ሰገር ክኸውን ከም ዝኽእል ዝተገመተ ባላስቲክ ሚሳይል ከም ዝፈተነት ደቡብ ኮርያን ጃፓንን ሓቢረን። እቲ ኣብ ምብራቓዊ ማያት እታ ሃገር ዝዓለበ ሚሳይል ኣስታት ሰዓትን ርብዕን ድሕሪ ምጉዓዙ ከም ተፈንጀረን ዞባዊ ሓደገኝነቱ ከም ዘሻቐለንን ወተሃደራውያን ኣፈኛታት ደቡብ ኮርያን ጃፓንን ገሊጾም። ሰሜን ኮርያ ብወገና ነቲ ፈተነ ከም ዘካየደቶ ድሒራ ኣብ ዘውጽኣቶ መግለጺ ሓቢራ ኣላ። ኣብ ዝሓለፈ ዓመት 15,000 ኪሎ ሜተር ዝጓዓዝ ኣህጉር ሰገር ባላስቲክ ሚሳይል ዝፈተነት ሰሜን ኮርያ ደጊማ ከተካይዶ ምዃና ከተጠንቅቕ ጸኒሓ እያ። እዚ ሓድሽ ፈተነ መልሰ ግብሪ ናይቲ ኣሜሪካን ደቡብ ኮርያን ብ30 ጥቅምቲ ዘካየዶ ብቐጥታዊ ተኹሲ ዝተሰነየ ሓበራዊ ወተሃደራዊ ልምምድ ምዃኑ እዩ ዝግለጽ ዘሎ። እቲ ሓበራዊ ልምምድ ካብ ዶባት ሰሜን ኮርያ 30 ኪሎ ሜተር ርሒቑ ብምክያዱ፣ ነቲ ተፈጢሩ ዘሎ ወተሃደራዊ ወጥሪ መሊሱ ከጋድዶ ከም ዝኽእል ክእመት ጸኒሑ እዩ። ብደረጃ ዓለም ምስ ክቱር ዋዒ ዝተኣሳሰረ መጠን ሞትን ሕማማትን ብናህሪ ይውስኽ ከም ዘሎ ጸብጻባት ውድብ ሕቡራት ሃገራት ገሊጾም። ብመሰረቶም ጸብጻባት፣ ኣብ ዝሓለፈ ዓመት ብሰንኪ ክቱር ዋዒ ናይ ዝሞቱ ሰባት ቁጽሪ ካብቲ ኣብ 1990ታት ዝነበረ ብኣስታት 170 ሚእታዊት ዛይዱ። በቲ ክስተት ብደረጃ ዓለም ዓመታዊ ኣስታት ፍርቂ ሚልዮን ሰባት ከም ዝሞቱ ዝጠቐሱ እቶም ጸብጻባት፣ ህጻናትን ኣረጋውያንን ቀንዲ ግዳያት ምዃኖም ይሕብሩ። ዓመት 2024 ኣብ ዝሓለፈ ልዕሊ 170 ዓመታት ካብ ዝተኸስተ እቲ ዝለዓለ መጠን ዋዒ ከም ተመዝገበላ ዝሕብሩ ክኢላታት ሜትሮሎጂ፣ ኣህጉር ኤውሮጳ በቲ ተርእዮ ሕልፊ ካልኦት ከም ተጠቕዐት የረድኡ። ክሊማዊ ነውጺ ንምግታእ ሓበራዊ ስጉምቲ ይውሰድ ስለ ዘየለ፣ ሳዕቤናቱ መሊሱ ክውስኽ ከም ዝኽእል እቶም ክኢላታት የጠንቅቑ። ህዝባዊት ሪፓብሊክ ቻይና ሕጋዊ ረብሓታታ ንምውሓስ ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ከም ትወስድ ኣፍሊጣ። እዚ ዝተገልጸ፣ እቲ ሕብረት ብኤሌክትሪክ ኣብ ልዕሊ ዝንቀሳቐሳ ተሽከርከርቲ ቻይና ተወሳኺ ቀረጽ ከም ዝወሰነ ድሕሪ ምግላጹ እዩ። ኣቐዲሙ ኣብ ልዕሊ እታው ናይተን ተሽከርከርቲ ኣስታት 37 ሚእታዊት ቀረጽ ዝወሰነ ኤውሮጳዊ ሕብረት፣ ነቲ ኣሃዝ ናብ ልዕሊ 45 ሚእታዊት ክብ ከም ዘበሎ እዩ ሓቢሩ ዘሎ። ቻይና እዚ ንኣህጉራዊ ሕጊ ንግዲ ዝጥሕስ ስጉምቲ ኣብ መንጎ ክልቲኦም ወገናት ንዝጸንሐ ንግዳዊ ፍልልያት መሊሱ ዘግፍሕ ምዃኑ ወቒሳ። ኣሜሪካን ካናዳን እውን ኣብ ልዕሊ እታው ናይተን ተሽከርከርቲ ናይ 100 ሚእታዊት ቀረጽ ከም ዝወሰና ዝፍለጥ ኮይኑ፣ እቲ ስጉምታት ቁጠባዊ ገስጋስ ህዝባዊት ሪፓብሊክ ቻይና ንምድራት ዝዓለመ ምዃኑ እዩ ዝጥቀስ። ኣህጉራዊ ውድብ ንግዲ ኣብ ልዕሊ ኤውሮጳዊ ሕብረትን መሻርኽቱን ስጉምቲ ብዘይምውሳዱ ከም ዘተሓሳሰባ ህዝባዊት ሪፓብሊክ ቻይና ክትወቅስ ጸኒሓ ኣላ። ዝኸበርኩም ተዓዘብቲ፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣምባሳደር ፍስሓጽዮን ጴጥሮስ ኣብ ሽወደን ምስ ሓለፍቲ ሃገራውያን ውዳበታት ዘትዮም። ቤት ጽሕፈት ሕርሻ ንኡስ ዞባ ተሰነይ ንምምስራሕ ምቁር ድንሽን ቀጠልያ ባናናን ዝምልከት ስልጠና ሂቡ። ኣብ ምምሕዳር ከባቢ ፋንኮ ኣብ ሃገራዊ መርመራ ሻምናይ ክፍሊ ብሉጽ ነጥቢ ንዘምጽኡ ተምሃሮ ሽልማት ተዓዲሉ። ኣብ ዜናታት ወጻኢ፣ ኣብ ስጳኛ ብሓደጋ ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ወሪዱ። ሰሜን ኮርያ ኣህጉር ሰገር ክኸውን ከም ዝኽእል ዝተገመተ ባላስቲክ ሚሳይል ፈቲና። ብደረጃ ዓለም ምስ ክቱር ዋዒ ዝተኣሳሰረ መጠን ሞትን ሕማማትን ብናህሪ ይውስኽ ኣሎ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።